ሰላም ሰላም ክቡራት ተኸታተልትና፣ ኣብ ዝሓለፈ ግዜ ካልኣይ ክፋል ዛንታ ዕጫ ዮዲት ናባኹም ኣቢልናያ ከም ዝነበርና ዝዝከር እዩ። ኣብ ካልኣይ ክፋል ዛንታ ዕጫ ዮዲት፣ ሳይሞን ንሳምራዊትን ነታ ኣገዳሲ ዛንታ ኣለዋ ዝተባህለት ዮዲትን ከም ዝረኸበንን፣ ሳምራዊት ድማ ነዚ ኣገዳስን መሃርን ዛንታ ጽሒፉ ናብ ህዝቢ ከቕርቦ ተላብያ ከም ዝተፋነወቶምን ዛንታ ዮዲት ከም ዝተጀመረን ተኸታቲልና ነይርና። ንሎሚ ድማ ሳልሳይን ናይ መወዳእታን ክፋል ሒዝናልኩም ቀሪብና ኣሎና። ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ተኸታተሉና። ሰናይ ምክትታል። ዮዲት፣ ምስ ስድራ ዲኺ ትቕመጢ? ዝቐጸለ ሕቶይ ነበረ። ዛንታኣ መስመሩ ሓልዩ ክዝንተወለይ ካብ ምድላይ ዝተላዕለ ሕቶ እዩ ነይሩ። ኣብ ተመክሮ ስርሐይ ካብ ዝተገንዘብክዎ መስርዑ ዝሓለወ ሕቶ ኣብ ምልልስ ዓቢ ግደ ከም ዝነበሮ እዩ። ንዛንታ ኸኣ መቐረት ከም ዝውስኸሉ ቀጻሊ ይሰምዕ እየ። እወ፣ ምስ ኣደይ እየ ዝቕመጥ ነይረ፣ በለትኒ ትሕት ኢላ። ምስ ዕላላ ዝወርድን ዝድይብን ስምዒት ሽዑ ይርእየላ ነበርኩ። ገጻ እውን ገለ ዘየቕስን ስምዒት ከም ዝነበሮ ኣንፈት ሃበኒ። ኩነታቱ ንምጥላል ድማ ክስዕቦ ነይሩኒ። ነይረ ዲኺ ዝበልኪ? ዮዲት፣ ሕጂኸ ምስ መን ትቕመጢ ኣለኺ? ካብ ምግራም ዝተበገሰ ሕቶ ፈነኹ። ነይረ ምባላ ነዚ ሕጂ ዘላቶ ህይወት ዝውክል ኮይኑ ስለ ዘይተሰማዓኒ፣ ህልው ኩነታታ ክፈልጥ ግዜኡ ኣኺሉ ነበረ። ሕጂ ደኣ ንበይነይ እየ ዝቕመጥ ዘለኹ፣ ማለተይ እስካቡለይ። ስምዒታታ ከይነከየት ዕላላ ቀጸለት። ግና እዚ እዩ ትብሎ ስምዒት ኣይነበራን። ከደናግረኒ ድማ ግድን ነበረ። ናብቲ ኣቐዲመ ኣንፈት ሂበሉ ዝጸናሕኩ ሕቶ ጉዳይ ስድራኺ ክምለስ። ኣቦኺኸ? ነገራታ ክፈልጥ ድሒሩ ሃለዋት ኣቦኣ ሓተትኩ። ምስ ኣደየ ዝቕመጥ ምባላ ካልእ ተወሳኺ ዛንታ ከይህልዎ ከጣልል ነይሩኒ። ምኽንያቱ ኣብ ነንበይኑ ስድራ ዓብያ ከይትኸውን እሞ ገለ ጽልዋ ሓዲጉላ ከይከውን ኣቐዲመ ካልእ ሕቶ ቅድሚ ምሕታተይ ክዳሎ ነይሩኒ። ሕቶይ ክምለሰለይ ድማ ተጸበኹ። ኣቦይ ደኣ ብንእሽቶይ ከለኹ ብሞት ተፈልዩና። ዝገርመካ ሃሳስ ምስሊ መልክዑ ተዘይኮይኑ ብልክዕ ኣይዝክሮን እየ። ኣደይ ከኣ ስእሉ ስለ ዘየጽንሓትልና እዚ ክብለካ ዝደፍር ኣይኮንኩን። ዮዲት ዕቑር ትዝታ ከም ዘለዋ ዕላላታ ይነግሩኒ ነበሩ። ዮዲት፣ ኣቦኺ ካብ ዝመውት ክንደይ ድዩ ገይሩ? ኣተኲረ እናጠመትኩ ሓተትኩ። ጓል 4 ዓመት ነይረ ይኸውን እየ። ሃሳስ ግምታ ሃበት። ድሕሪ ሞት ኣቦይ ገዛና ኣይጠዓማን። ኣብቲ ግዜ ማእከላይ ናብራ እኳ ንመርሕ እንተነበርና፣ ድሕሪ ሞት ኣቦይ ግና ናብራና ዝበኣሰ እዩ ኮይኑ። ኣስተማሰለት ዮዲት። ኣቦኣ ምስ ተላዕለ መመሊሳ ስምዒታ ክትንከፍ ረኣኽዋ። ድሒሩ ደኣ ኮይኑ እምበር፣ ድሕሪ ሞት ኣቦኣ ህይወት ልዕሊ ትጽቢቶም ከም ዝኸደ ኣነጺራትለይ ነበረት። ኣሕዋትኪኸ? ድሒረ ረሲዐዮም ዝጸናሕኩ ኣባላት ስድራኣ ዘከርኩላ። ምኽንያቱ ኣሕዋታ ኣብ ዛንታኣ እንታይ ግደ ይጻወቱ ምንባሮም ምፍላጥ ኣገዳስነት ስለ ዝነበሮ ክውከሳ ግድን ኮይኑኒ ነበረ። ትብለኒ ንምስማዕ ድማ ዝያዳ እቲ ኣቐዲመ ዝሰማዕክዎ ህርፋን ሓዲሩኒ ኣእዛነይ ጸለኹ። ክልተ እዮም፣ እሞ ድማ ምንኣሰይ። ብሓጺሩ ንዓይ ደሚርካ ስድራና ሰለስተ ውሉዳት ኣፍርያ ማለት እዩ። ዛንታ ኣብ ምቕጻል ነበረት። በብቑሩብ ዛንታኣ እናበራሃለይን እናነጸረለይን ይኸይድ ነበረ። ድሕሪ እዚ ዝህሉ ጽውዮ እውን እንተኾነ ኣብ ኣእዛነይ ከይዓረ እንከሎ ኣንፈት ክህበኒ ይፍለጠኒ ነይሩ እዩ። ግዳ ኣቐዲመ ከምዚ እዩ ኢለ ቅድሚ ምውሳነይ ዝያዳ ግሉጽ መታን ክኾነለይ ካብ ልሳና ክሰምዖ ከም ዝሓይሽ ተረዲኤ ሃንቀውታይ ኣዕብየ ኣሰር ዛንታኣ ሒዘ ተጸበኹ። ቀጽሊ፣ ይሰምዓኪ ኣለኹ። በልክዋ ዛንታኣ ተረጋጊኣ ክትቅጽለለይ ብምባል። ከምዚ ኣቐዲመ ከዕልለካ ዝጸናሕኩ እዩ። ኣቦይ ምስ ሞተ ጾር ናብራ ናብ ኣደይ ወዲቑ። ኣሕዋተይ ከኣ ንኣሽቱ ምስ ምንባሮም ስድራና ምሕጋዝ እጃም ኣይነበሮምን። ስለዚ ናብራና ክመሓየሽ እንተኾይኑ ኣነን ኣደይን ገለ ንናብራና ፍታሕ ከምጽእ ዝኽእል ሜላ ወይ ሓሳብ ከነምጽእ ነይሩና። ዋሕዚ ዕላል ህይወት እናፈጠሩን እናነጸሩን ይኸዱ ነበሩ። እሞኸ ሓሲብክንዶ? ትብለኒ ንምስማዕ ኣእዛነይ ኣብ ኣሰር ዕላላ ጸመድክወን። ትፈጥሮም ሜላን ሓሳብን ኣገዳስነቶም ስለ ዝተራእየኒ፣ ብውሽጠይ ዘምጽኦ ፍታሕ እንታይ ይኸውን ይብል ነበርኩ። ግዳ መልሳ ካብ ልሳና ክሳብ ዝነበረ ከም ዝቐደመ ዓቕሊ የድልየኒ ነበረ። እወ፣ ሓሲብና። ንመልሲ ተቐሪባ ከም ዝጸንሐት ቀልጥፍ ኢላ መለሰት። ኣደይ ኣብ ሓደ ትካል ደሓን ዝኾነ ስራሕ ክትረክብ እንከላ፣ ኣነ ድማ ብዓቕመይ ናብራና ከመሓይሽ ንምፍታን ብዓቕመይ ፉል፣ ማስቲካ፣ ካልእ ንኣሽቱ ነገራት ክሽቅጥ ጀሚረ። ትቕጽል ህድእ ኢላ። ዕላላ መስመሩ ዝሓለወ ክነሱ፣ ከም ንፍዕቲ ተራኺት ዛንታ ሃዲእካ ንኽትሰምዓ ዝዕድም ረምታ ነበሮ። ኣብ ከምዚ ህይወት ከለና እንታይ ኣጋጢሙ መስለካ? ከም ዝገረማ ርእሳ ክትንቕንቕ ኣስተብሃልኩላ። እንታይ ኣጋጢሙ? ዝያዳ ዘጋጠመ ንምፍላጥ ህውኽ በልኩ። እቲ ነደይ ዘስርሓ ዝነበረ ሰብኣይ ንማማ ክምርዓወኪ እየ ይብላ። ተወሪማ ቀጸለት። ተመርዒዋ ደሞ? መደምደምትኡ ንምፍላጥ ተሃወኽኩ። እወ፣ ኣሕጺራ መለሰት። ኣሕጺሩ ከመልሳ ዝኸኣለ ምኽንያት ግና መበገሲኡ ታሕጓስ ድዩ ስንባደ ይርድኣኒ ኣይነበረን። ዝኾነ ኮይኑ ግና ባዕላ ክሳብ ትነግረኒ ትዕግስቲ ሸሚተ ክጽበያ ነይሩኒ። ዝገርመካ ነዛ ክትሪኦ ከፍርሓካ መዓት እዩ። ኣዒንቱ ብፍላይ በርበረ ዝተነስነሰለን እየን ዝመስላ። እንተ ገጹ እሞ ተፈቲሑ ዘይፈልጥ እሱር እዩ። ንሰብኣይ ኣዲኣ ብገለ ክፋሉ ከተላልየኒ ፈተነት። ኣነ ግና ብዙሕ ኣገዳስነቱ ስለ ዘይተራእየኒ፣ ናብ ቀንዲ ዘራኸበና ዛንታ ክትምለስ ብምድላይ ካልእ ሕቶ ፈጢረ ካብቲ ዝተበገሰ ካልእ ላቄባ ዛንታ ክኣልያ ነይሩኒ። ናብ ዛንታ ክንመለስ፣ ብድሕሪኡኸ ገዛኹም ከመይ ኮነ? ድሕሪ መርዓ ኣዲኣ ዝነበረ ህይወት ገዝኦም ክትቅጽለለይ ደለኹ። ናብራ ምስ ድኽነትን ሃብትን እንታይ ከም ዝመስል ካብ ልሳና ክሰምዖ ደለኹ። ብድሕሪኡ ዶ በልካ? ደሓን ከም ዘይጸንሐት ስምዒታ ተቐይሩ ፍዝዝ ክትብል ረኣኽዋ። ኣዒንታ እውን ንብዓት ኣዕቂሮም ቀንበይበይ በሉ። ገለ ዘጋጠመ ጉዳይ ከም ዘሎ እውን ነገሩኒ። ብድሕሪኡ ደኣ ገዛና ርሂዋ። ሰሙን ኣብ ዘይመልእ ብዙሕ ክእመን ዘይክእል ለውጥን ምዕባለን ከተርኢ ጀሚራ። ናይ ጓሂ ዝመስል ስምዒት ኣንጸባረቐት። ሰብኣይ ኣደይ ኣብ ሓጺር ግዜ ርኢናዮ ዘይንፈልጥ ንብረትን ህያባትን ከውሕዘልና ጀሚሩ። በሊዕናዮ ዘይንፈልጥ መግቢ እውን ኣሰር ኣሰሩ ኣብ ገዛና ቀንበይበይ ክብል ኣይደንጎየን። እንተኾነ ግና ከይደንጎየት ምስ ዝንታ ጸመደት። ኣብ ውሽጣ ገና ዘይነጸረለይ ሕርኽርኽ ዝብላ ስምዒት ከም ዘለዋ እውን ኩነታታ መስከሩላ። ዮዲት፣ እንታይ ደኣ ትም ኢልኪ? ቀጽሊ እባ። በልክዋ ዘርኣየትኒ ስምዒት ስለ ዝሓደሰኒ። ሃንደበት ኩነታት ዛንታ ኣጸልዩ ኣብ ዝንታ ክትዕቆብ ዘገደዳ ምኽንያት ክፈልጥ ርቡጽ ነበርኩ። ሕራይ ክቕጽል እየ። በለትኒ ብኹነታታ ዝተሰከፈት ክትመስል። ይቕሬታ ግበረለይ፣ ኮሊፈካ ዶ? ዛንታኣ ብምኹላፋ ስለ ዘተሓሳሰባ ከም ሰኸኽ ኢላ መለሰትለይ። ዝሓለፈ እንድዩ እንዳተራእየኒ። ይብለካ ጥዒሙና ኢልና ንሰብኣይ ኣደይ እናመስገናዮ ከለና ካብኡ ዘይተጸበኽዎ ክጠማመተኒ ይጅምር። መጠናዊ ህድኣት ብምርኣይ ክትቅጽለለይ ትፍትን ነበረት። እንታይ ኢሉ? ተረቢጸ ብምንባረይ ቀልጢፈ ተወከስኩ። ሓሊፉላ ክብላ ከም ዘይጸናሕኩ ንእለቱ ብዕድላ እናተገረምኩ መጻኹ። ናበይ ከም ዘብጽሓ ኸኣ ክግምት እፍትን ነበርኩ። መለሳ ዘለዎ ኣይኮነን፣ ቆሎ ጥጥቖ እዩ። ደስ ከም ዘይበላ ስምዒታ ነገረ። ቀጸላታት ግንባራ እውን ማሕረሻ ከም ዝሓለፎ ግራት ዛላ ፈጢሮም ስምዒታ ኣብ ምልዋጥ እጃሞም ተጻወቱ። ኣተኺ ወጻኺ፣ ምእዛዝ ኣብያትኒ፣ ምሳኺ ምህላወይ ኣይተቐበለቶን፣ ትሰምዓኒ ኣይኮነትን። እንታይ እሞ ክብለካ እየ? ኩሉ ዘረብኡ መጥመሪ የብሉን። በቃ ምሽ ኣለካ፣ ከምዚ ናብ ሃለውለው ዝቐረበ እዩ። ምስ ምንቅስቓሳት ዋሰንያ ተግባራት ሰብኣይ ኣዲኣ ኣብ ምግላጽ ነበረት። እሞ ኸ ብድሕሪኡ? ግብረ መልሲ ተግባር ሰብኣይ ኣዲኣ መወዳእትኡ እንታይ ክኸውን ከም ዝኽእል ንምስማዕ ድልው ነበርኩ። በዝን ወዲ ከምዝን ክንረዳዳእ ኣይከኣልናን። ንሱ ከምዚ ዘይገበርኪ፣ እዚ ዘይገበርኪ ኢሉ ኣምሪሩ ክዛረበኒ፣ ኣነ ድማ ዘረብኡ ጸሊአ ክመላለሶ ክፍትን ተረባረብ ኮይኑ። ተሃላላኺ ባህርያቱ እናሳዕረረ ምስ ከደ፣ ኣነ ኸኣ ካብኡ ይሕለፍ ኢለ ተሪር ክምልሰሉ፣ እንታይ እሞ ክብለካ እየ? ገዛ ብገፊሑ ጸቢቡና። ገዛ ሓውን ሓሰርን ከም ዝጾረት ባግባግ ኢላ። ስምዒታ ካብ ልሳና ሰጊሩ፣ ናብ ገለ ውሱናት ክፋል ኣካላታ ሰጊሩ፣ ብመንገዶም ሓበሬታ ከመሓላለፍ ይፍትን ነበረ። ዝገርም እዩ። ብዛንታኣ ስለ ዝተገረምኩ፣ ርእሰይ ነቕነቕኩ። ዮዲት፣ ነዴኺ ኸ ነጊርክያ ዶ እሞ? ኩነታታ ኣብ ስድራኣ ዝፈጥሮ ጽልዋ ንምፍላጥ እየ ተወኪሰያ። እወ፣ ነጊረያ። ከየላበወት ቀልጢፋ መለሰት። ኣብ መልሳ ግዜ ክትቀትል ኣይደለየትን። እሞኸ እንታይ በለት? ግብረ መልሲ ኣዲኣ ናፈቕኩ። እንታይ ከም እትብል እውን ክሰምዕ ተሃንጠኹ። ዋላ ዝገርም እኳ እዩ። ኣብ ርእሰይ እምነት ከም ዘይብላ የርእያትኒ። እንታይ ሌላትኒ መስለካ? ከም ዝገረማ ኣሕጺራ ብምምላስ ንግዜኡ ኣስቀጠት። እንታይ ኢላትኪ? ሙሉእ ኣቓልቦኣ ናባይ ስለ ዝገበረት፣ ንምሕጽንታኣ ዝሰግር ዓቕሚ ኣይነበረንን። ክምልሰላ ተገዲደ ብምንባረይ፣ ቅልጡፍ ሕቶ ፈጢረ ክስዕባ ነይሩኒ። እንተ ዘይወለደክ እኮ ኣቦኺ እዩ፣ ስምዕዮ ኢላትኒ። እንተ ኣመነትኒ ኢለ ከምዚ ኢሉኒ እንተበልኳ፣ ብጥራሽ ምእማን ትስእነኒ። ንኣሕዋተይ ከይነግሮም ድማ ክልቲኦም ትሕቲ ዕድመ ስለ ዝነበሩ፣ ሓገዝቲ ክኾኑ ዝኽእሉ ኣይነበሩን። እቶም ዝበዝሑ መንገድታት ከም ዝተዓጽውዋ ኣንፈት ሃበት። ዮዲት፣ ሽዑ ንስኺ ጓል ክንደይ ዓመት ነይርኪ? ኣብ ምፍላም ዛንታ ዕድሚኣ እኳ እንተነገረትኒ፣ ሽዑ እቲ ፍጻሜ ከጋጥም እንከሎ ጓል ክንደይ ምንባራ ንምፍላጥ ግን ድሌት ነበረኒ። ብግምት ደኣ ጓል 14 ዓመት ነይረ ኸውን እየ። ልክዕ ዕድሚኣ ዘይኮነ፣ ብሃሳሰ ለባም ግምታ ሃበት። ክቕጽለልካ እንዶ ግዳ? ሓደ ምሸት ሰኺሩ መጽእ። ይዝከረኒ፣ ለይቲ ስለ ዝነበረ ኩልና ደቂስና ኢና ነይርና። ሽዑ ንዓና ይገድፍ፣ ንጎረባብቲ ርብሽ ሓዲርና። ዝገርመካ፣ ንንግህኡ ከምዛ ክርብሸና ዘይሓደረ ሰላሕ ኢሉ ከይቆረሰ ንስራሕ ይወፍር። ሽዑ ገዛና ሰላም ኣይምለስ። በቃ፣ እዚ እዩ ነይሩ ናብራና። ሰብኣይ ኣዴኺ ቀጻሊ ድዩ ዝሰቲ ነይሩ? ካልእ ኣርእስቲ ስለ ዝፈጠረት፣ ኣነ እውን መልሳ ክስዕበኒ ተጸበኹ። እወ፣ ሓጺር መልሲ ነበረ። ዝረሳዕክዎ እባ፣ ሓደ ግዜ ኣብ ገዛ በይነይ ይጸንሖ እሞ፣ መዓልትኺ ጥራይ ተጸበዪ ይብለኒ። ፈኸራን ታህዲድን ናቱ ስለ ዝነበረ፣ ቀጻሊ እዩ ዝፍክረለይ ነይሩ። ኩሉ ምስ በዝሓኒ፣ እንታይ በዲለ ክብሎን ኣላታን የብላን ጉንዲ እዝነይ ክጸፍዓንን ሓደ ይኸውን ነይሩ። እናሳዕረረ ይኸይድ ዝነበረ ጉዳይ ሰብኣይ ኣዲኣ በብሓደ እናዘርዘረትለይ ትኸይድ ነበረት። ዋእ፣ እንታይ ድዩ እቲ ጸገም? ደጊመ ተወከስኩ። እንደይ ዝርድኣኒ ነበረን። ካብ ዕለታት ሓደ መዓልቲ ድሕሪ እዚ ኩሉ ፈኸራን ታህዲድን ኣደይን ኣሕዋተይን ንዓዲ ይገሹ። ሰብኣይ ኣደይ ድማ ከምቲ ኣመሉ ሰኺሩ ይመጽእ። ንዕረፍቲ ጥፍጣፋ ወሓጠት። በይነይ ስለ ዝነበርኩ ማዕጾ ከፊተ ይቕበሎ። ሽዑ ድማ ናብ ሓሳብ ገሸት። ንብዓት እውን ከዓወት። እሞኸ እንታይ ከም ዘጋጠመ ከይፈለጥኩ ርብጽ በልኩ። ገዛ ምስ ኣተና ማዕጾ ክዓጽው ኢለ ምስ ተገምጠልኩ፣ ወዮ ሰብኣይ ኣደይ ክተሓሓዘኒ ይጅምር። ግደፈኒ ተበልክዎ በየን ክገድፈኒ? ግዜ ከይወሰደ ከምዛ ስጋ ዝረኣየ ዝብኢ ሃነፍነፍ እናበለ ተወርዊሩኒ። በቃ ንሱ ክዕምጽ ኣነ ነብሰ ምክልኻል ክገብር ቃልሲ ኮይኑ። ምስቲ ንእሽተይ ምዃነይ ግዲ ኮይኑ ኸዓ ሓይሉ ክጸሮ ኣይከኣልኩን። በቃ ኣሰኒፉኒ። ንብዓታ ተመሊሱ ፈልፈለ። እንታይ ዓሚጽኪ? ተረበጽኩ። ነብሰ ስጋይ እውን ግፍፍ በለኒ። እወ በለትኒ ካብ ንብዓት ከይወጸት። ከም ዝተዓመጽኪ ዝነገርክዮ ሰብ ነይሩ ዶ? ሓተትኩ ንተርባጸይ ክዓንገል። ኣይ ንመን ክነግር? ግደ ሓቂ ኣብቲ ግዜ እቲ ነዚ ከምዚታት ዝኣመሰለ ገበናት ከተቃልዕ ዝከኣል ኣይኮነን። ተደጋጋምን ቀጻልን ዘሰከፋ ጉዳይ ብግልጺ ነገራት። ንምንታይ ኢኺ? ተገረምኩ። ማለተይሲ ሕብረተሰብና እውን እኹል ንቕሓት ስለ ዝጎድሎ ይመስለኒ ክቕበለካ ዘለዎ ተኽእሎ ጸቢብ እዩ። ብሓጺሩ ክርሕቀካ ኢኻ ትርእዮ። ኣብቲ ግዜ ኣብ ርእሲ ዝተዓመጻ ኣዋልድ ዝነበረ ረኣእያ ሓደን ንጹርን እዩ ነይሩ። ዝወረደካ ጼርካ ትም ምባል። ትርር ኢላ ኣብ ምዝራብ ነበረት። ብሓቂ ተገንዚብኪ ኣለኺ። ኣነ እውን ዝሰማዕክዎን ዝፈልጦን ስለ ዝነበረ ደገፍ ሃብክዋ። ንዝወረደኒ ዓመጽ ጼረ ከብቅዕ ግና ሰብኣይ ኣደይ ኣብቲ ኣደይ ዘይትህልወሉ ግዜ ተጸናትዩ እናመጸ መርወይ ስምዒቱ ገይሩኒ። ለሚዱኒ ድዩ ዝበሃል? ኣብ ሓጺር ግዜ ብብዝሒ ርክብ ምኽታይ በሊዐ። ኣብ ንኡስ ዕድመይ ዕጫ ዓመጽ ኮይኑ። በዝን ወዲ ከምዝን ርእሰ ተኣማንነተይ ስለ ዘጥፋእኩ ኣብ ዝሓጸረ ግዜ ፈራሕን ባህራሪትን ኮይነ ተሪፈ። ሕሉፍ ሓሊፈ ኣብ ለይቲ እናባህረርኩ ንስድራይ ሰላም ከሊአዮም። ዕረፍቲ ዘይብሉ ዛንታ ነበረ። ኣደይ ብተደጋጋሚ እንታይ እዩ ጸገም ክትብለኒ፣ ኣነ ድማ ወላ ሓደ ክብላ ተረባሪብና በቃ። ከምኡ ዘግበረኒ ግን ሰብኣይ ኣደይ ስለ ዝመለኸኒ እዩ። ኣመና ይፈርሖ ብምንባረይ ጸገመይ ከይዝርዝር ዝደረኸኒ። ድሕሪ ተደጋጋሚ ርክብ ይሓምም። ኣመና ስለ ዝኸበደኒ ድማ ኩነታተይ ክፈልጥ ብምባል ናብ ሕክምና ይኸደልካ። መንፈሳ ክርበሽ ኣቕለብኩላ። ስምዒታ እውን ኣሰር ኣሰሩ ክለዋወጥ ተራእየ። እሞ ኸ ውጽኢትኪ እንታይ በሉኺ? ዝያዳ እኳ እንተዘይኮነ ቃንዛኣ ማዕርያ ከቐንዝወኒ ጀሚሩ ስለ ዝነበረ ውጽኢታ ክፈልጥ ርቡጽ ነበርኩ። ኣብ ሕክምና ምስ ተመርመርኩ ከቢድ ረኽሲ ማህፀን ከም ዝገበርኩ ተነጊሩኒ። ሽዑ መድሃኒተይ ተቐቢለ ንገዛይ ኣምርሐ። ኣይደንጉኹን ድማ ደሓን ዝኾነ ለውጢ ኣመዝጊበ። ክሓውየሉ ኣብ ዝቐረብኩሉ ግና ካልእ ዘይተጸበኽዎ መኻልፍ ኣጋጢሙኒ። ሕጂ እውን ዝን በለት። እንታይ መኻልፉ ጓለይ? ቀጻሊ ዝውስኽ ጸገማ ኣመና ሰንበደኒ። ሓደ ግዜ ድሕሪ እቲ ጥዕናይ ኣብ ጽቡቕ ኩነታት ዝመጸሉን ደሓን ምዃነይን ክልተ ናይ ቀረባ ፈለጥተይ ክበጽሑኒ ይመጹ እሞ ቡን ኣፍሊሕና ናብ ዕላል ንኣቱ። ኣይቀጸለትን፣ ሕሉፍ ቃንዛኣ ስለ ዝተዘከራ ዝን በለት። ሃየ ብድሕሪኡ ኸ? ማዕረ ማዕረ ዛንታኣ ቀጸልኩ። ካብቶም ክርእዩኒ ዝመጹ ክልተ ወዳት ሓደ ሓፍ ኢሉ ዓይኒ ዓይነይ ይጥምተኒ እሞ ደሓን ዲኻ ክብሎን ብናህሪ መጺኡ ኣፈይ ክዓብሰንን ሓደ ይኸውን። ብዘገምታ ርእሳ ክትንቕንቕ ረኣኽዋ። ገለ ክትብል ከም ዝደለየት ከኣ ኣንፈት ዝህብ ነበረ። ዋ፣ ይሄ ንሱ ኸ እንታይ ኮይኑ? ቀልቢ ኣይነበረንን፣ ውሽጠይ እውን ተረበሸ። ኣይትተሃወኽ፣ ናብኡ እንደ ክመጸካ። እቲ ዝተረፈ ካልኣዩ ኸኣ ማዕጾ ብምዕጻው ሓሲብዎ ዝመጸ ድጉል ሸርሒ ክፍጽም ይጅምር። በቃ ተበራርዮም ተሳሂሎምኒ፣ ተጋሲሶምኒ በለትኒ። እንታይ? ሕጂ ኸኣ ዳግማይ ተዓሚጽኪ? በቲ ትጸውየለይ ዝነበረት ዛንታ ከይደቀስኩ ክብህርር ተቐሰብኩ። ስንባደ እውን ፈጠረለይ። እምበር ከሰብ ድዮም ክሳብ ዝብል ድማ ኾንኩ። በቃ ብድሕሪኡ ክዛረብ እውን ኣይከኣልኩን፣ ተደኒሰ። ወላ ነዛ ነብሰይ ምልዓለይ ስኢነ። ንኸባቢ 2 ወርሒ ካብ ገዛ ኣይወጻኹን። ዘርባዕባዕ በለት። ድሕሪ ነዊሕ ግዜ ነብሰይ ስለ ዝሓፈሰ፣ ኣደይ ከኣ ስለ ዝጠርጠረትኒ፣ ንሕክምና ንዕናይ ትብለኒ። ኣነ ግን ይኣብያ። ስለምንታይ? ስለምንታይ ኣቢኽያ? ስለ ዝተገረምኩ እየ ሓቲተያ። ጉዳየይ ከይቃላዕ ፈሪሐ። ብድብድቡ እቲ ሓቂ ነገረትኒ። ክሳብ መዓስ እሞ ክትዓብጥዮ ዮዲት? ክሳብ ሓዲኡ ዝኸውን ኢለ በቃ። መወዳእትኡ ናበይ ዓሊብኪ? መዕለቢኣ ተወከስኩ። ድሕሪ ክንደይ ውረድ ደይብ ንሕክምና ክኸይድ ተሰማሚዐ። ካብ ዝፈራሕክዎ ከኣ ኣይወጻኹን። ብሰሪ ዝተደጋገመ ርክብ ረኽሲ ማህፀን ከም እንደገና ደጊሱኒ። ጥንሲ ከም ዘለኒ እውን ተነጊሩኒ። ካብኡ ዝገደደ ድማ ተሰካሚት HIV ኮይነ ጸኒሐ። ንብዓታ ክዓወት። እንታይ ክትብሊ ጓለይ? ዛንታ ምውድኡ እምብዛ ኣርመመኒ። ጉዳይ ዝዓመጹኺ መንእሰያትከ? ንሶም ደኣ ፍርዶም ተቐቢሎም ተኣሲሮም ኣለዉ። ኣበሰረትኒ። ጽቡቕ። እዚ እኳ ክውሕዶም። በልኩ ናይ ኢዶም ብምርካቦም። ጥንስኺ ኸ? ንሱ ደኣ ተሓሪሱ ነይሩ። እንተኾነ ግና ክሰርር ኣይከኣለን። ሳልስቲ እኳ ከይገበረ ሞይቱ። ጉዳይ ኣዴኺ ኸ? ንድሕሪት መለስክዋ። ኣደይ ደኣ ኣብ ጥፉእ ኣይትዛረብ ክፉእ ኮይንዋ እምበር ከም ሕሱም እያ ነቢዓ። እንተኾነ ግን ኣብ ክውን ትምልኦ ስለ ዝጠፍኣ ካብ ምሕንሓን ወጻኢ ዝበለቶ ኣይነበራን። ሕጂ እሞ ከመይ ኣለኺ? ሕጂ ደኣ ደሓን እየ። ድሮ እኳ ረኽሰይ ክሓወየለይ ጀሚሩስ ቃንዛ ኸማን ሃዲኡለይ። ጽቡቕ እምበር። ሰናይ ትምኒተይ ገለጽኩላ። በል፣ ጽን ኢልካ ብምስማዕካ ብልበይ እየ ዘመስግነካ። እዚዩ ንነዊሕ እዋን ጾር ኮይኑ ከሳቕየኒ ዝጸንሐ። ኩሉ ሕብረተሰብና ኸኣ ተረዲኡ መታን ክነቕሓሉ፣ ከምዚ ከም ዘሎ ፈሊጡ ክመሃረሉ ከም ዝኽእል ግበር ኢኻ። ናይ ልባ ተማሕጸነት። ዛንታ ዮዲት ነዚዩ ዝመስል። ከብድኻ ኣትዩ ከም መንጫዕጫዕታ ውሽጥኻ ዘሕምስ ዛንታ። ነዚ ዘሰቅቕ ዛንታ ባዕላ ዮዲት ክትገልጾ እንከላ ዘየቕስን ተግባር ኢላ እያ ገሊጻቶ። ሓቃ ድማ እያ። ዝኸበርኩምን ዝኸበርክንን ተኸታተልትና፣ ዛንታ ዕጫ ዮዲት ኣብዚ ትዛዘም። ንሃናጺ ርእይቶኹምን ነቐፌታኹምን ኣብ መስመር ኣሎና። ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ክትከታተሉና፣ ሃይፕ ብምግባር እውን ነጥቢ እናሃብኩምና ክትከዱ ብትሕትና ንሓትት። ስለ ምክትታልኩም ብልቢ ነመስግን። ኣብ ቀጻሊ ብኻልእ ዛንታ ክሳብ ንራኸብ፣ ሰላም።